ኢሳያስ ክነግረኩም ናይ ኢትዮጵያ ነገር እንድሕር ተላኢልዎ ኣይኮነን ስኑ ማዕኮሩ ይድሳቅ يحوات حانت نجر كنجركم نحنا دين فلتا إيرترا لا مالتي نحنا دين فلتا إيرترا تسريح لا مالتي مكنياتهم أب إيرترا كيت كاي تخبرني كتزارم مسلي بالكاد كابهاجر كا كتوص اطرح يدفك أدا كامبر دليت كا تزارم مسلي بالكاد إثيوبيا تسجر مكرها تركب سودان تغيد مكرها تسقب ليبيا تغيد مكرها تسقب إيرتراو قلت تغيد كابوالد حليفهم أودات كدفروا بالجميرو أودات سوريات أودات نعش تقول أنت بزيوم نفات عت قلت أوان كدفروا جميرو هاي تقبر الله هجي إذا قلوا سوداناوي أو تأثيروا بحفشوا تأثيرهم كلو اتيوم سوداناوين منقست مسي أو تسيوه اتيوم إثيوبيان منقست مسي أو تسيوه ناي إيرتراغن انتهب لك كابزو مسي انتهب لك هزبها كتدحن زيت خيل إيرتراغن عدحنا يبلك كابزو مسي سلزي أبزا تيك توك قلت سيارة خنقركم أبزا تيك توك أبو خادي بلكا أدي خادي بلكا وين دما تردي كالو حواتكا دي بلكا سبات أبزن دامنسخا إيرتران عدحنا يتبلدنا كيتبلن ولا نهزب إيرترا كيتبلو إساياس كنقركم إساياس كاب قدمو إثيوبيا بتعام يدفكرا قلت سيارة خنقركم توديا سلزي نحنا هاجر كنسنا كم كل اللي نامسهم نما قدلنا بتعام كويد قرمك هذا إثيوبيا ومسيوسي هاجر تأكل حزنا سوداناوين بس سوداناوين دامو إثيوبيا عندي الزارب وحوات هاجر كويا السودان مس جيبوتي زانيش تي كمان كزاربوا أي كيلوني نمن تاي مسيلكا كبرو من كبران تعاقاق يبلوم يمدخدو تردي كالو نحنا جن كم 14 كفل هاجر نايتي إثيوبيا كم خوينا مسوم نزارب علينا بتعم يزقر بعد ناس إيدنا نهبو مالنا نزيم إثيوبيا سلزي إذا سبزي نبعلو confidence يبلون عبس تيك توك دلوسا كم واقع تيلوس مستوى إثيوبيا يدغي نمن تاي مسيلكم إثيوبيا مخان دس دبلو سبي أو خيدو مسوم دماغوت توديا حجيجن إذا دقبر دلو رأيو إتزقبر دلو أستبهل من أسي إيرترا نحنا عبزا ساعات إزيا قلت سجيرة نقرأكم نإيرترا كندحن أنا كسوا قالو أنا دليتو كنك جبر ندعلو أمبرز دليني كنقرأكم نكنبرن حميمة نكحكمن زدل من قصة يكونن سلزي حجي من أسيدهون كاسب بزعبا إثيوبيان مسيوم كنغوط وخان دحري لو بخا مرحبا قدليتكم قبروا بلو سلزي حوات قلت سجيرة نقرأكم أبزيها ميديا إثيوبيا كتغوط أنا إثيوبيا كتورنا إلو ندمت كاسب فاكتورر بلو قلت سجيرة نقرأكم فاكتورر تورر تماليني إثيوبيان أنا نداتيدي أواسا كأتوي سبقناتي كريكا كأتوي وأبا أتي انتاي كم دبل كريكا يبلكالو أنا قلت سجيرة نقرأكا قلت سجيرة كي تقولي ولا تردي كالو من دقل حاس قد يكون تمالي نوياري حقي زنايا هاقراركي من أيانا اندهر إثيوبيان نفعات كوينكم دما نزمن أسيت حاسبولو اندهر كوينكم نزي منقص زي بحابار قمت إلنا هاقرنا أركبونا خنبلومينا يس كموينا بس هنا مكنياتهم إذا بس أرقيت منقصتي نهزبي حالي اللي فلتن نهزبنا كما ودعالهم بارب لكالوه كالي اللورينا يوين فلتن سلزي كلها كهزبي إيرترا عينها كفت أب إيرترا حما رغيبو زحوي سبيلا أب إيرترا سنكيلو صبو نجر تجبرلو سبيلا أب إيرترا تسويو بعصو تسويو ميلو أب زين كل تعامت تسوي حواتنا كنجروم كمان أي كألن سلزي ود زي جاي كونن أب تا إيرترا دلو ود زي جاي كونن أنسى بس كاي تصوتوا نزي كومنتات ناتا شو اللي بداتا بو كنجركم هذا كبس أكم يتبس حفتبهم أب زي دلوكم عادمين كفتوه وي تاب قبر اندهر تعاسي حادثة بايكفتو نقر كي تمسو أنا كنقركا كبتبتسكا الناس تبدالنا ما نمكن
ادمين دله خابزي كتتصاوتلو ايدلني تاب غبرو حنساب اندحر تاعصيا ازيا كومنت اصو نكلتا مينيت اصو توديا انا ጉዳይ ኮነ ሰብ ማንንም ይጻፍ ጉዳይ انا ሜሴጅ ይዘማሐላልፍ እሱ ይዘገድሰን ድማ ተረዲኩም አሉ ስለዚህ አነ ድብለኩም ደለኹ እዚኦም ሕዋት ኣብ ግብጽ ደለውሲ ማዕኮሮም ተረው ይባላሉ አወዳት ካው እንታይ ግልጽ ገርና ደይ ይዛረቡ ማዓት ሕማም ወድ ሕማም ተረዲኩም አሉ ኤክስፓየርድ ሆኑ ማዓት የሚለው በመንግስት ኤርትራይ بمانم كي مسلكا اسو زم حلالفو كو مدكت كو يمسوم دفرو خادلو اسو كو زيغاتاتو عقيبو تتخون زيغاتاتو فاتي تزخون بلكالو مانم سب اي متدفرن بلكالو مانم سب از بس كوفيلو شيين ايجيبتاوسي ايرتراو كدفر بيناي مورال بيناي معنطو ترديكم مالو سلازي فرع غير ودلو زمص منغسناتناي فرع غير ودلو زمنغسي زي نمن اسيات ناتنا يوم سلازي كنغركم حوات حنت ماراጭ አላትኩም ኢትዮጵያ ክትወረና መጽያ እንደ ኩስሙ በሉ በቃ ተወዲያ ኩስሙ ጉዳይና አይኮነ ኩስሙ ጉዳይና አይኮነ እዚያ ኤርትራ እዚያ ተረዲካሎ ዘይተሕክመን ክስዋዕ ከለኹ ዘይተኽብረኒ ኤርትራ እንድሕር ኮይና ኢትዮጵያ አይኮነን ሶማል መጽያ ተወረራ ጉዳይና አይትኸውን በቃ አነ ህዝበይ ዘገድሰኒ ልዕል ማንም ይድብለኩም ደሎ ህዝበይ ዘገድሰኒ በቃ እዝመን እሰይዚ አይኑ ከይከፈተ ተረዲኩም አሎ በማንም ጀለበያ ድክደን ብጽብጽ ተረዲካሎ እስላማይ ክግበር ከሎ በጣም ይዝገርመካ ሃደ ኢትዮጵያው ተደፊሩ ከተምጻለ አይትኸልኒ ሃደ ኢትዮጵያዊ ሃደ ሱዳናዊ ኣብ ግብጽ ተደፊሩ ከተምጻ አይትኸልኒኻ ተወዲያ ዚያናቶ ዚያበል ኤርትራዊ ክብር ኤርትራዊ ደደደ እንዳተባሃደ ግን ኣብዚ ዝጃሃረልካ ክንዴ በጽባጽ በጽ ግን ኣብዚ ጻውቱሎ ደንበ ፍትሕ ኮይኖምሲ በቃ ኤርትራ በኢትዮጵያ ክትወረር ያሞ ከምዚ ብለካ ድርባያት ውዳቃት ተጋዳላይ አይከብርን እዩ የስ አይከብርኒ ግልጽ ገይረ ይነግረኩም አይከብርን እዩ ዘይከብረሉ ምክንያት ድማ ንነፍሰይ ይጣዓመኒ አመን እሰያት ምብራር አመን እሰያት ምቅታል አመን እሰያት ምስዋዕ ተራለዎ ኣብ ግብጽ ማዕኮሮም ተደፊሮም ደለው ኤርትራውያን አወዳት ብሰንክ ተጋዳላይ እዮም ብሰንክ ተጋዳላይ ንመሪኻ ኣብዚያ ሕጂ በሮሮ ክትብለሉ ንመሪኹም ሕጂ ሓፍሓፍ ክትብልሉ እስኹም መሪኹም እንታወትኹም ድሕሪ ሕጂ ክነግረኩም ኤርትራ ንህዝባ ዘይተድሕን እንድሕር ኮይና ብጎረቤት ተመሓደር ተወዲያ ብጎረቤት ተመሓደር ነብሳ ዘይትኽእል ዋላ በዓል ኣሜሪካ ከምኡ እዮም ትሰርሑ ደለው በቃ ኣለቀ መንሳያቱ ጉሒፉ ተረዲካሎ ኖ አክብራ ንኤርትራ ተንከባኸባ ንኤርትራ ሓድነታ ከም ዝግባ ናትንና የቆሻሻ ልጅ አነ ክነግረካ ኤርትራ ተኽብረን እንድሕር ኮይና ደኽብራ ግልጽ ገይረ ክነግረኩም በዚ መንግስት ዝግን ተዋሪድና እምበር ሓንቲ መዓልቲ ከቢርና ይንፈልጥ ሓንቲ ሰከንድ ስለዚ ሕጅም ኣብ ግብፂ ክነግረኩም ኣብ ግብፂ ኮነ ኢሉ ኢሳያስ አፈወርቂ ማዕኮሮም ድፈሮም ነዚዮም ዜጋታተይ ኢሉ ደብዳቤ ስለጻፈጥናይ ካልከ ይመስለካ እዚ መንእሰይ ኤርትራ እዚ አይናሃ ክፈት ብራዘር ነዛ ሀገር እዚያ ጽፍርኻ ከይትሰድድ ምስ ኢትዮጵያ ትገጥማላ ተባሂሉ ሕጂ ተረዲኩም አሎ ታይ ድግበረሎ ንትግራይ ንምድሓኒ ካልከ ይመስለካ ንትግራይ ንምድሓኒ ንኤርትራ ምድሓን መሲልካ አሻኻ ኤርትራዊ አሻኻ አይትፈልጥኒኻ አይተሰምትኒኻ ንትግራይ ንምድሓኒ ትማሊ ንምሓሩ ምድሓን ተባሂሉ ብዙሓት ሕዋትና ጠፊኦም ሕጂ ድማ ንትግራይ ንምድሓን ተባሂሉ ድማ ሰብካ ይጠፋኣሎ ስለዚ ኣብዚ ደቃ ሓቁይፋ ወዳ ሓቁይፋ ሕዋታ ሓቁይፋ ታይ ትብለካ ነቲ ኣብ ሜዳ ዘሎ ከምኡን ድማ ኣብ ኤርትራን ዘሎ ኤርትራዊ ግን ንክጠፍኣላ ትጉስጉስ መዓት ያደላ ብራዘሪ ስለዚ አይና ክፈት አይኑ ትማል ተሰውዕ ሕዋትኩም አይተነገርኩምን ልቦና ድሕር ኣለኩም ኣስተውዒልኩም ኪዱ ሕዋት
እንታይ ድሰርሓልና ደሎ ክሳብ ሕጂ ኤርትራ ዓቂምናያ ተረዲኩም ኣሎ ግን ክንዕቀብ ድማ ይከኣልና ክንዕቀብ ግን ኣይተራዕናን በቃ ኣለቀ ስለዚ ንሕና ድማ ንክንስዋዓላ ንክንመተላ ከምውን ድማ ንክንስንክለላ ጥራሕ ዘድል እንድሕር ኮይኑ ነወይ ያ ኣይከውንዩ ተዘይተርባሓኒ ነገር ክግበር ኣይደልን እየ የስ ብትኽክል ብጣዕሚ ዝሕምም በዓል ሊዮን ትማልሲ ገዝኦም ከፊቶምሲ ንሓደ ካብ ግብፂ ድመፀ ሰብሲ የዛርብዎ ነይሮም ካብ ግብፂ ዲ ካብ ገለ እዚኦም ንባዕሎም ንሓንቲ ሓፍቶም ተረዲኩም ኣሎ ጊፍት ኣይተሓቡ ገንዘብ ኣይተሓቡ ንሃገር ኢላ ዝዓወረት ጓል ኣንስተይቲ ንሃገር ኢላ ይወላችሁ ዝዓወረት ጓል ኣንስተይቲ ክነግረኩም ኣይተሓግዝዋ እንዳበለ ምስ ሞኒካ ድሰብኽ ዝነበረ ሰብ ሓላይ ናይ ህዝቢ ኤርትራ ኮይኑ መፅዩ እንታይ ይብላ ኣሎ ሕጂ ሓላይ ናይ ህዝቢ ኤርትራ ኮይኑ መፅዩሲ እንታይ ድብለካ ደሎ ኖ እዚኦም ኣብ ግብፂ ደሎ ኣሕዋትናሲ በዚ ድማ ኣቦታትና ሃገራውያን እዮም ኣቦታትና እኮ ከምዚኦም እንዳበሉ ድማ ይጃሃሩልካ ስለዚ ያህዋት ግልፂ ገይረ ከነግረኩም ኣነ እዛ ሃገር እዚያ እንታይ ገይራትለ ሶሪ ወይ እንታይ ገይራትሎም ያ ነቶም ብቅድም ተቃለሱ ሰባት ኣብዚ ንዛረብ ቀንዲ ድማ ንመንእሰይ ዘገድሶ ዝዘረባዚ ንመንእሰይ ቀጻሊ እንዳወፃኹ ድዛረበልኩም ደለኹ ንዓኹም ንምሕጓስ ኣይኮነን ማንም ተሓጎስ ኣይትተሓጎስ ጉዳይ ኮይንካ ይትፈልጥ ክነግረካ ኣነ ግን በዚ ህዝብ እዚ ቀጻሊ ድዛረብ ደለኹ ስለ ደሕመኒ ውሽጠይ ስለዝትንከፈ ተረዲኩም ኣሎ ስለዝትንከፈ ውሽጠይ ስለዝትንከፈ ተረዲኩም ኣሎ ስለዚ ሕጅም ኣብ ግብፂ ማዓት ንኣሽቱ ቆልዑ ተደፊሮም ይበሃላሉ መን ይተሓታት እዩ መን ይኸ ድምፂ ድኾኖ ድምፂ ንምንታይ ደይትኾንዎ ኣየ ድምፂ ደይትኾንዎም ጥራሕ ይዘረባ ድዝረብ መንግስቲ ኤርትራ ክገብር ተዝደሊ ነይሩ ቀልጢፉ ምገበረ ነይሩ እዚ በስባስ መንግስቲ ግን ኣይደልን ኤርትራ ክጠፋሉ እንዲ ዝደሊ ብራዘር ኤርትራው ክጠፋሉ ኮመንት ክፈትዎ ሕጂ ማንም ሰብ ከይዓጾ ኣነ ጉዳይ ኣይኮነን ታብታብ ይገበሩ ኣይገበሩ ጉዳይ ኣይኮነ ኣነ መልእክተይ ጥራሕ ይደገድሰኒ ክፈትዎ ኮመንት ይስምዑ ንክሰምዑ ይደሊ እምበር ኣነ ድሌቶም ይግበሩ ተደልዮም ሕልና ሓልይዎም ብዛዕባ ሕዋቶም ኢና ንዛረብ ዘለና ታብታብ ይገበሩ ብዛዕባ ጉዳይ ኣይኮነን ኣነ ክነግረኩም ባይዘው ይወላችሁ ኣነ ማንም ሰብ ኣብዚ ቲክቶክ እዚ ኤርትራ ንምድሓን ኢሉ ከይዛረብ ግልፂ ገይረ ክነግረኩም መንእሰያት ኣስቅጥ ኣብል ከይትዛረብ ንኖ ተደፊራ ብኢትዮጵያን ክደፍርዎያም ገለ እንድሕር መፂካ ኪዳ ድሕና ኤርትራ ከይድካ በልዎ የስ ከይድካ ኤርትራ ድሕና በልዎ ኒንቲ ኤርትራ ኢኻ ተድሕን ሶሪ ኒንቲ ኤርትራ ተድሕን ብባርነት ወፂና ይበሃል ካብ ባርነት ላዕሊ እንዳሕለፍና ህይወትናሲ ክነግረኩም ኒንቲ ኤርትራ ኢና ንደድሕን ግልፂ ገይርኒ እንደው ንዛረብ ኒንቲ ኤርትራ ኢና ንድሕን ነታ ዘይተኽብረና ኤርትራ ከነድሕን ክንስሕቕ ጥራሕ ይደለና ብራዘር ክስሕቕ ጥራሕ ይደለካ ብውሽጥኻ ግን ሕሩር ኢኻ ፈልጤ ተረዲካሉ ስለዚ እዚ ጉዳይ እዚ ብዕቱብ እንታይ ድበሃል ደሎ ዋላትዮም ተቃዋምቲ ድበሃሉሲ ነዚ ነገር እዚ የጣቀዎ ኣሎ በቃ ኣለቀ ነዚ ነገር በዓል ሰልጠነ ንባዕሎምሲ ሕግደፍን ምዃን ይስዕሩ እዮም ደሎ ባይዘው ኣብ መገዲ እዮም ደሎ በዓል ትልዮን ምሶም የዕልል ኣሎ ተረዲኩም ኣሎ እቲ ደንበ ፍትሒ ድበሃልም እኮ ኣሎ የለን እኮ ኣይርዳእካን የለን ኣሎንሲ ኣይርዳእ ቆሻሻነት ወራዳነት ካብዚ እኮ ይጅምር ቆሻሻነትን ወራዳነትን እዚዮም ስለዚ ሕጅም ንብለካ ኣለና ሕጅም ጽባሕም ማንም ሰብ ኢትዮጵያዊ መፅዩ ሃገርካ ክንወረካ እንድሕር ኢልካ ጉዳይ ኣይኮነን በሎ መንእሰይ ኣለቀ ኣብ ከምዚ ኣነ ድሰርሕ ሕጂ